بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስ ኩላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥሪ ዕለት 12 ቅዱስ ሚካኤል ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በዚህ ለማዓንቲ ክቡር ሊቀ መላእክት ቅዱስ ሚካኤልን አቡነ ሳሙኤል ዘዋልድባን ወርሓዊ በዓለም እዩ። በረኻቶም ይሕደረና ከምኡውን እንቋዕ ኣብፅሐና ናብ ቃና ዘገሊላ ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ቃና ዘገሊላ ወአመ ሳልስት ዕለት ከብካብ ኮነ በቃና ዘገሊላ ጎይታ ካብ ገዳም ቆሮንጦስ ድሕሪ ምምላሱ ኣብ ሳልሳይ መዓልቱ ኣብ ቃና ዘገሊላ መርዓ ነበረ። ብቃና ኣብ ኣውራጃ ገሊላ እትርከብ ዓዲ እያ። መርዓ ዶኪማስ እዩ። ኣብኡ ድማ ዮአኪን ይበሃል። ኣብዚ መርዓዚ ቅድስት ድንግል ማርያም ተረኺባ ነይራ። ጎይታ እውን ምስ ደቀ መዛሙርቱ ተኸተልቱ ተረኺቡ ነይሩ። ኣጋይሽ ናብ ቤቶም ከይተመልሱ ከለዉ እቲ ወይኒ ተወዲእዎም ክጭነቑ ከለዉ ቅድስት ድንግል ማርያም ንጭንቀቶም ርእያ ንሽግሮም ተረድኣ እሞ ንጎይታ ወይንከ ኣልቦሞ ወይኒ እምበር የብሎምን በለቶ። ስሊኦም ንሳ እውን ብምጭነቓ ርእዩ ምንተ ብየ ምስሌቺ ብየ ኦ ብእስቶ ዓዲ ይበፅሓ ጊዜ ኦ ኣደይ ምሳኺ እንታይ ኣለኪ ምሳይ እንታይ ኣለኪ ጊዜ ኣይበፅሐን በላ ወይኒ እምበር የብሎምን ካብ ትብልንስ ወደ ግበረሎም ኢልኪ እንተትልምንኒ ኣይከውንን እዩ ክብለክስ ምሳኺ ኣደይ እንታይ በእሲ ኣሎኒ ንምባል እዩ። ከምኡውን ምሳሌኡ ንደሙ ብወይኒ መሲሉ ደመይ ዝፈሰሰ ጊዜ ገና ኣይበፅሐን ማለት እዩ። ንሳ ድማ ፈቓዳ ከም ዝፍጸመላ ፈሊጣ ነቶም ኣሰለፍቲ ኩሉ ዘይብለኩሙ ግበሩ ንሱ ዝብለኩም ኩሉ ግበሩ በለቶም። ወሃለዋ ህየ መሳብክቱ ስድስቱ ይብል ከክልተ ሰለስተ ዕትሮ ዝሕዝ 6 ኣጋን ኣብኡ ነበሩ። ምልእዎ ንከ ለእላ መሳብክት ማየ ነዚ ኣጋን እዚ ማይ ምልእዎ በለቶም። ስጋብ ኣፎም ኣፉ ድማ መልእዎ። ብድሕሪ እዚ ብኣምላኻዊ ግብሩ ነቲ ማይ ናብ ጥዑም ወይኒ ለዊጡ ቅድሁቺ እዚ ውሃብዎ ለሊቀ መናፍቅ ቀዲሕኩም ንኣቦዳስ ሃብዎ በሎም። ንሶም ድማ ቀዲሖም ሃብዎ። ካብ እቲ ዝቐደመ ወይኒ ድማ ኣዝዩ ዝጠዓመ ኮይኑ ምስ ረኸብዎ ኩሉ ሰብእ ዘይሳኒ ወይነ ያቀድም ኣስትዮ ወእምድህረ ሰኩርያስትኒ ዘይትሃት ኩሉ ሰብ ቅድም ነቲ ዝጠዓመ ወይኒ የምፅእ ንስኻ ግና ዘይሰኒ ወይነ ኣቀብከ ወኣስተድሃርከ ንስኻ ግና ነቲ ዝመዓረ ዝጠዓመ ወይኒ ክሳብ ሕጂ ኣጽኒሕካዮ ኢሎም ኣድንቕዎ። እዚ ድማ ናይ ጎይታ ኣምላኽነት ናይ ቅድስት ድንግል ማርያም ኣማላድነት ዝተገልጸሉ ደቂ መዛሙርቱ ድማ ኣምላክነቱ ርእዮም ዝኣመንሉ ምምሃር ካብ ዝጅምር ካብ ዝገበሮ ተኣምር ናይ መጀመርታ ተኣምር እዩ ነይሩ። ዮሃንስ ምዕራፍ 2 ካብ ፍቕዲ 1 እስካብ 11 ንርኢ ማለት እዩ። ንዶኪማስ ብኣማላድነታ ካብ ሕፍረት ዘድሓነት ኣዴና ቅድስት ድንግል ማርያም ንዓና እውን ካብቲ ጎይታ ንፍርዲ ዝመጸሉ ጊዜ ከይንሓፈር ከይንጭናቕ ናብ ሲኦል ከይንድርበ ኣብ የማን ኮይና ተማልደልና። ኣሜን ኣሜን። በረኸታ ጣዕማ ፍቕራ ኣማላድነታ ናይ ወላዲት ኣምላኽ ኩሉ ግዜ ምስ ኮላትና ይኹን ኣሜን። ከምኡውን ቅዱስ ያዕቆብ ርእሲ ኣበው ናይ ኣቦታት ርእሲ ዝተባሃለ ቅዱስ ያዕቆብ ንኽልቲኦም ዓበይቲ ኣቦታት መበል ሳልሳዮም እዩ። ንዕኦም መሲሉ ክንደኦም ኣኺሉ ብገደናኦም ተጓዕዚ እዩ። ብፍቓድ እግዚኣብሔር ብኩርና ካብ ኤሳው ተቐቢሉ ናብ ሶርያ ኣብ ዝኸደ ጊዜ ኣብ ቤቴል ፍኖተ ሎዛ እምኒ
ተተርእይሱ ኣብ ዝደቀሰ ግዜ ግሩም ራእይ ረአየ። እዛ ናይ ወርቂ መሳልል ድማ ናይ ድንግል ማርያም ምሳሌ እያ። ኣንቲ ውእቱ ስዋስው ዘርኢ ያዕቆብ ከም ዝበለ ቅዱስ ኤፍሬም ኣብ ውዳሴ ማርያም ዘሰሉስ ተሲኡ ድማ ዛቲ እቲ ሃታ ለሰማይ ዝየ ይተሃነጽ ቤተ እግዚአብሔር እዚኣ ናይ ሰማይ ኣንፈት እያ ቤተ እግዚአብሔር ድማ ክህነጸላ እዩ ኢሉ ትንቢት ተዛረበ። እዚ ቅዱስ ኣቦ ድንግል ማርያም ድንግል ማርያም ኣቦ ሓጓ ካብ ምዃኑ ብዝሓለፈ ነቢያትን ካህናትን ነገስታትን መሳፍንትን ወሊዱ እዩ። ምስ ሓው ኤሳው ተጻሊኡ ናብ ሶርያ ኣብ ዝኸደ ግዜ ካብ ክልተ ሰበይቱ ልያን ራሄልን 8 ቆልዑ ካብ ክልተ ሰበይቱ ዘለፋን ባላን 4 ቆልዑ ብድምር 12 ቆልዑ ወለደ። ምስ ሓውብኡ ላባ ን21 ዓመታት ኣገልጊሉ ሃብቱን ንብረቱን ጠቕሊሉ ናብ ርስቱ ናብ ከነኣን ክምለስ ከሎ ንበይኑ ርሕቕ ኢሉ ክጽሊ ጀመረ። ኣብኡ ድማ እግዚአብሔር ክቃለሶ ሓደረ። እዚ ድማ ናይ ፍቕርን ናይ ምስጢርን እዩ። ንጊዜኡ ጎይታ ንያዕቆብ ለቐቐኒ እንተበሎ ከይባረኽካኒ ኣይለቀካን በሎ። ጎይታ ድማ ንስሙ እስራኤል ኢሉ ባረኾ። ቅዱስ ያዕቆብ ኣብ እርግናኡ ብዙሕ መከራ ረኺብዎ እዩ። ንወዱ ንዮሴፍ የሕዋቱ ሸይጦም እንስሳ በሊዕዎ ስለ ዝበልዎ ብብዙሕ ብኽያት ዓይኑ ጠፍአ። ብምኽንያት ጥምየት ድማ ኣብ 130 ዓመቱ ምስ 75 ዝኣኽሉ ቤተሰቡ ናብ ግብፂ ወረደ። ኣብኡ ድማ ን7 ዓመታት ተቐሚጡ ኣብ 137 ዓመቱ ዓረፈ። ደቁ ድማ ቀበርዎ። ኣብ ሰማይን ምድርን ካብ ዝመልአ ካብ ናይ ኣቦታትና በረኸት ፈጣሪኦም ኣብዚሑ መላሊኡ ይዓድለና። ኣሜን። ኦሪት ዘፍጥረት 12 ፍቕዲ 50 ኣብ መጽሓፍ ኣቲና ኣንቢብና በረከት ንካፈል። ኣሜን። ከምኡውን ሓያል ቴዎድሮስ በናድሌዎስ ኣብ 300 ክፍለ ዘመን ኣብ ምብራቕ ወይ ከዓ አንጾኪያ ዘብርሀ ድንግልናኡ ብንጹህ ዝሓለወ ቅዱሳን መላእኽቲ ዝዘራረብዎ ሓለቓ ናይ ኩሎም ሰራዊት ዝነበረ አንጾኪያ ኣብ ውግእ ተሸኒፉ ዘይፈልጥ ኣሕዛብ ስሙ ኣብ ዝጸውዑ ግዜ ዘንቀጥቅጡ ኣብ ወገን ኣማልኽቲ እዩ እንዳበሉ ዝፈርሕዎ ካብ ወገን ኣማልኽቲ እዩ እንዳበሉ ዝፈርሕዎ ንእግዚአብሔር ብፍጹም ልቡ ዘምልኽ ናይቲ ወቕቲ ጎበዝ ክርስቲያን እዩ። ዲዮቅልጥያኖስ ኣብ ዝኸሓደ ግዜ ድማ ጎይታ ምስ መሓዝቱ ለውንድዮስን ኒቆሮስን መላእኽቲ ናብ ሰማይ ይዕረግዎ። ኣብኡ ድማ ንመድኃኒናን ኢየሱስ ክርስቶስ ፊት ንፊት ርእዩ። ኣብ ናይ እሳት ባሕሪ ድማ ተጠመቐ። በዚ ዕለት ድማ ምስ ቅዱሳን ለውንድዮስን ኒቆሮስን ከምኡውን ምስ 2.5 ሚልዮን ሰራዊቱ መከራ ተቐበለ። ነዚ ቅዱስ ድማ ብ153 ሽንካር ወጊኦም ቀተልዎ። ኣምላከ ቅዱሳን ወይነ ቃና ፍቕሩ ይሕጽረልና። ኣማላድነት ናይ ቅድስቲ ድንግል ኣዲኡን ናይ ቅዱሳን በረኸትን ኣይፈለየና። ኣሜን። ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቃና ዘገሊላ፣ ቅዱስ ያዕቆብ እስራኤል፣ ቅዱስ ቴዎድሮስ በናድሌዎስ፣ ቅዱሳን ለውንድዮስን ኒቆሮስን፣ 2.5 ሚልዮን ሰማዕታት ናይ ቅዱስ ቴዎድሮስ ማሕበር። በረኸቶም ይሕደረና። ዝወደቐ ዝነጠበ ካብ ቃል ካብ ፊደል ኩሉ ዘንጠብኮ ካብ ኣናበባ ብኣፈ ቅዱሳን ትጓን መላእክት ተኣርምልይ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰረነ ኢታባነ ዘእስሙን ተጣላት ነንብርሃነ ኩሉ ክስመ ዚአኬት መንግስት ስም ኃይሎ ስብሐት ለዓለመ ዓለም ሰላም ቅዱስ ገብርኤል መልአክ ኦግዝት መራም ሰላም ለኪ ብሩት አንተ ማር ዝብሩ ኮረከር ስኪተ ፈሲፍ ሲት ማርያም ተጸጋ ምለተ ውዳሴ ምለተ ሞገስ ምለተ ኩሉ እግዚአብሔር ስለ ይሳለ ጽልሃ ፍቅር ወልቺ ኢየሱስ ክርስቶስ ከመ ይስራለና ሀጣውን ተማይጸነው ተማጸነው ክራንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኮን